ሰላም ክቡራት ተኸታተልቲ ዩቲዩብ ቻነል ሲነማ ሰመረ ሎሙን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና ንምክትታልኩም ብኽብሪ ንዕድም ዙር ጋቦን 2020 ሎሚ ናይ ሳልሳይ መድረኹ ኣሰላሲሉ ኣብ ዝወዓለሉ ኤርትራዊ ኣባል ክለብ ኒፖዴልኮ ቢንያም ግርማይ ተዓዊትሎም ሳልሳይ መድረኽ ዙር ጋቦን ሎሚ ካብ ሚዚክ ተበጊሱ ኣብ ንጆለይ ውድድሩ ዛዚሙ ነዚ ናይ 186 ኪሎ ሜትር ከቢድ ውድድር ድማ ኤርትራዊ ቢንያም ግርማይ ንክለቡ ፋልማይ ዓወት ናይ ዝውድር ኣግዚሙ ኣሎ ቢንያም ንውድድሩ ብ4 ሰዓትን 16 ደቂቃን 28 ካሊታትን ብምዝዛምዩ ዕውት ናይዚ ውድድር ኮይኑ ክልተ ካሊታት ናብ ቢንያም ዝድሓረ ጆርዳን ሌቫንሰር ካብ ክለብ ናቹራል ፎርኤቨር ናይ ፈረንሳዊት ክለብ ኮይኑ ካልኣይ ደረጃ ክሕዝ ከሎ ኣባል ክለብ ኮፊዲስ ዝኾነ ኢማኑኤል ሞሪን ድማ 4 ካሊታት ብምድሓር ሳልሳይ ደረጃ ሒዞም ሄኖክ ምሁራን 5ይ ደረጃ ክሕዝ ከሎ ካብ ሃገራዊት ጋንታ ኤርትራ ዝበለጸ ደረጃ ዝሓዘ ተቀዳዳማ እዩ ዕውት ናይት ማል መድረኽ ናትናኤል ተስፋጽን ድማ 6ይ ደረጃ ብምታው ንብጫ ማልያ ክዕቅባ ኺኢሉሎም ናይ ሎሚ ዕውት ቢንያም ግርማይ ዝሓለፈ ዓመት ዕውት ሳልሳይ መድረኽ ዙር ጋቦን ኮይኑ ነይሩ ቢንያም ግርማይ ካልኣይ ናይ መድረኽ ዓወት ኣብ ዙር ጋቦን እዩ ኣመዝጊቡ ዘሎ ወዲ 19 ዓመት ቢንያም ግርማይ ኣብ ቅጽበታዊ ውድድር ብዘርእዮ ዘሎ ካብ ግዜ ናብ ግዜ ዕቤት ኣብ መጻኢ ሓደ ካብቶም ዓለምና እትምክሓሎም ናይ ቅጽበታዊ ውድድር ክኾኑ ተስፋ ተነቢሩሎም ዘሎ ተቀራረምቲ እዮም ዳዊት የማነ 19 ካሊታት ምድሓር መበል 22 መክሰብ ደበሳይ 22 ካሊታት ምድሓር መበል 24 ከኣቱን ከሎ 45 ካሊታት ድሒሮም ዝመጹ ሮቤል ሚካኤልን ሲራክተስም ድማ መበል 37-38 ብምዃን ውድድሮም ብሰላም ዛዚሞም ኣለዉ ኣባል ክለብ ኮፊዲስ ናትናኤል ብርሃነ 3 ደቂቃን 17 ካሊታት ምድሓር መበል 72 ኮይኑ ውድድሩ ዛዚሙሎም ኣብ ውድድር ንብጫ ማልያ ክትዕቅብ ኣብ ሓያል ስራሕ ተጸሚዳ ዝወዓለት ሃገራዊት ጋንታ ኤርትራ ከም ፍረ ጻዕራ ሎሙን ንብጫ ማልያ ኣሕሊፋ ኣይሃበታን ናትናኤል ዓቂቧ ወፂሎም ናትናኤል ንብጫ ማልያ ብ10 ሰዓትን 20 ደቂቃን 56 ካሊታትን ዓቂቧ ዘሎም ጆርዳን ሊቨንስፓወር ድማ ብ4 ካሊታት ተበሊጹ ካልኣይ ኮይኑ ክስዕቦን ከሎ ኣባል ኮፊዲስ ኢማኑኤል ሞሪን ድማ ብ9 ካሊታት ምድሓር ሳልሳይ ደረጃ ሒዙሎም ሄኖክ ምሩሃን ካብ ናትናኤል ተስፋጽን 10 ካሊታት ድሒሩ ራብዓይ ክኸውን ከሎ 19 ካሊታት ዝድሓረ ዳዊት የማነ ድማ መበል 9 ደረጃ ሒዙሎም 56 ካሊታት ዝድሓረ ሲራክተሶም መበል 17 ክርከባን ከሎ 1 ደቂቕን 8 ካሊታትን ዝድሓረ ናትናኤል ተስፋጽን ዝድሓረ መክሰብ ደበሳይ ድማ መበል 18 ደረጃ ሒዙሎም ትማሊ ግዜ ዝኸሰረ ዕውት ናይ ሎም መድረኽ ቢንያም ግርማይ 15 ደቂቕን 29 ካሊታትን ብምድሓር መበል 30 ክኸውን ከሎ ሮቤል ሚካኤል ካብ ሃገራዊት ጋንታ ኤርትራ 17 ደቂቕን 3 ካሊትን ብምድሓር መበል 60 ደረጃ ሒዙሎም ኣባል ክለብ ኮፊዲስ ናትናኤል ብርሃነ ድማ 18 ደቂቕን 17 ካሊታትን ብምድሓር መበል 69 ደረጃ ኣሎም ኣብ ናይ ቀጠልያ ማልያ ሕጂ እውን ከም ትማሊ ምስ ሄኖክ ምብርሃን ያዘላም ሄኖክ 67 ነጥቢ ብምእካቢ መሪሕነት ሒዙ ዘሎም ካልኣይ ናትናኤል ተስፋጽን ብ64 ነጥቢ ይስዕቦም 55 ነጥቢ ኣኪቡ ዝርከብ ቢንያም ግርማይ ድማ 5ይ ደረጃ ብምሓዝ ውድድሩ ክቕጽል እዮም ናይ ዓቐብ ነጠብጣብ ማልያ ዝመጸ ለውጢ የለን ዳዊት የማነ ብ16 ነጥቢ ሒዙ ኣሎም ናይ ጋንታ ሕጂ እውን መሪሕነት ሒዛ ዘላ ሃገራዊት ጋንታ ኤርትራ እያ حندو هو بمجمرته بتاعني برتو نيرو نويح خرصو نيرو بتاعمي نويح نيرو 180 شافني نيرو بزغونه بزح متقعت نيرو انا وين بزح متقعت فتني بلكع نزا ستيج كعوت الليله متى مجمرته بزح متقعت فتني نيرو مزارابي مني بزغت لكن مسلمتا بزح تورايدنا صافت لك مودات ستيج ما استطعت لك توعيله تعجبي متى بزح بركوت يمجرهم لي غانتاي مالتي انا ون ابز موداتا طعم طبق ليديوم جيرومني كاو موصال قدن قعوت لالن سلاز متاخو فور مي اوكي اب ستيب تاغم زلو يكونا ولا فلات كوم سلاز قدن نغبرالن يله ابزيا انا وي حجميره طبق غزيون كسيراتي مالتي تقندي علامه كن ستيج مسعر نيرو ستيج سعرنا وصينا بينام بتعم زحقس ريزالت يخانو ما انتم يخلنا بتعم دما نمسكنا كان زعدل بمابكا اب موداتا نابز ودر زي حسكي واتي خاز لخا علامه انتايو نستيج رايدي نيرو ولا بحجي ن قتليا ماليا مودار مالتيو اب علامه حسكي خا تبغيس خاز لخا بلكعكو نستيج مسعر طاحت علامنا نترين متينا دلنا بزي نجسي وين قتليا ماليا خنصاتا يكونا جاس كم غيرنا ستيج تعويتنا بوينت وسينا نغيد غانتنا حجي متن عليها كله
معي بعد الله كم يجرا بوينت عكيبة تور دي فرانس تصوت يلو تعلامة أنا وأنت علامة يكون يلو كم يجرا بوينت عكيبة أبزل على تصوتات تصوت مسلم تاكوينا جاس بك أنا قانتنا بمدة بحفشة نستيج كنسعر طحنا متينا كوينون تعودنا لنا مزمتر لون ستيج كنسعري بتعلامة أنا تقندر له مالتي جسي وين قصتها يكون تصوتنا بالزبالة ساكن بتعامي أنا ون حق شيء له جسي مساوي له هجرات كانتها بملاوة أنا ون بزك على نمتن كحجزهم كفتني مالتي مصون تعج بحطود أنا تيجن جاست بك إحنا ستيج معوض طرح إعلامنا. اوكي بتعمي انا مسكنك بروفيشنال تقادم اي بينام قرماي اموداتا اخت ولد النغرات له عدل كهبكا دقيمه دما انقع حقوسكا امصا خبزن لعلهم ريكا بعبي دما غانتهم ابتور فرانس اتيا ابتور فرانس حدا خبطهم نمكحلكا تقادمت ناي صوتا ودر كتكون سمولو تسفاينا ابرس دخامكا دخامو سخنالكا يا ريتا انقع حقوسكا اموداتا عدل كهبكا مجمرتا بلبون مسكونكم الله مالك نزعدل ولا نعي معكم بمغطال بقى بعبيو نها بعل هاجرايت غانتا مالتي زينت بحيث لا بتاعمي عبيو مالت ولا كبرون بتعمل يا جروا كوداسن بعل ملو تسفيانه انا ون بزكالني كحجوزامي مالتي بقى نقولكم نقولاتنا نقع حقوسنا كونغرا
ዝኸበርኩም ተኸታተልቲ ዩቲዩብ ቻናል ሲነማ ሰመረም ንምክታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን